ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 11 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስቲ ዜና። ፕረዚደንት ኢሳያስን ፕረዚደንት ሓሰን ሼክ ማሕሙድን ኣብ ክልተኣዊ ዝምድናን ዞባዊ ምዕባለታትን ዘተ ኣካይዶም። ስነ ስርዓት ቀብሪ ኣመሓዳሪ ዞባ ደቡብ ዝነበረ ገዲም ተጋዳላይ ኤፍሬም ገብረ ክርስቶስ ሎሚ ተፈጺሙ። ኣብ ዞባ ማእከል ኣባላት ዝተፈላለዩ ኣሃዱታት ወፈራታት ዓጺድ ኣካይዶም። ኬንያን ደቡብ ኣፍሪቃን ካብ ቪዛ ናጻ ዝኾነ ምንቅስቓስ ዜጋታተን ካብን ናብን ክጅምራ ተሰማሚዐን። ሰራሕተኛታት ኣገልግሎት ጥዕና ብሪጣንያ ወሰኽ ደሞዝ ብምጥላብ ስራሕ ናይ ምቁራጽ ኣድማ ከካይዱ ወሲኖም። ኢራን ሓሙሽተ ዕጽፊ ልዕሊ ፍጥነት ድምጺ ክውንጨፍ ዝኽእል ባለስቲካዊ ሚሳይል ከም ዘማዕበለት ኣፍሊጣ። ዝርዝራት ዜና። ፕረዚደንት ኢሳያስ ኣፈወርቅን ናይ ኣርባዕተ መዓልታት ወግዓዊ ምብጻሕ ንምፍጻም ትማሊ ኣብ ሰዓታት ድሕሪ ቀትሪ ኣስመራ ዝኣተወ ፕረዚደንት ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድን ኣብ ክልተኣዊ ዝምድናን ዞባዊ ምዕባለታትን ዘትዮም። ጋዜጠኛ ሊድያ ተኽለማርያም ዘዳለወቶ ዜናዊ ጸብጻብ ይስዕብ። ፕረዚደንት ኢሳያስ ኣፈወርቂ ትማሊ ኣብ ሰዓታት ምሸት ምስ ሶማላዊ ናይ ክብሪ ጋሽኡ ፕረዚደንት ሓሰን ሼክ ማሕሙድ ሰፊሕ ዘተ ኣካይዱ። እቲ ዘተ ኣብ ምዕባለታት ሶማል ከምኡ እውን ኣብ ክልተኣዊ ምትሕግጋዝ ሶማልን ኤርትራን ዘተኮረ እዩ ነይሩ። ክልቲኦም መራሕቲ ብዛዕባ ዞባዊ ኩነታትን ምዕባለታትን እውን ብዝርዝር ተመያይጦም። ፕረዚደንት ሓሰን ሼክ ማሕሙድን ንሱ ዝመርሖን ሚኒስተር ጉዳያት ወጻኢ ኣብሽር ዑመር ጃምዕ ዝርከቦን ልኡኽ ንናይ ኣርባዕተ መዓልታት ምብጻሕ ትማሊ ኣብ ሰዓታት ድሕሪ ቀትሪ እዮም ኣስመራ ኣትዮም። ምሕዝነት ህዝብታት ኤርትራን ሶማልያን ታሪኻዊ፣ ህዝባውን ሕውነታውን እዩ። ከም መርኣያ ናይዚ፣ ኣብ ዝሓለፈ ወርሒ ሓምለ ፕረዚደንት ሶማልያ ሓሰን ሼክ ማሕሙድ ኣብ ኤርትራ ናይ ኣርባዕተ መዓልታት ወግዓዊ ምብጻሕ ብምፍጻም፣ ኣብ ፖለቲካዊ፣ ዲፕሎማስያዊ፣ ቁጠባዊ፣ ጸጥታዊ፣ ባህላውን ማሕበራውን ምትሕግጋዝ ኤርትራን ሶማልያን ንምድንፋዕ ምስ ፕረዚደንት ኢሳያስ ኣፈወርቂ ኣብ ዝገበሮ ዘተ ከም እተሰማምዐ ዝዝከር እዩ። እንሆ ድማ ሎሚ ፕረዚደንት ሓሰን ሼክ ማሕሙድ ንተመሳሳሊ ምብጻሕ ኣስመራ ኣትዩ ኣሎ። ፕረዚደንት ኢሳያስ ኣፈወርቂ ንሶማላዊ መዘንኡ ኣብ መዓርፎ ነፈርቲ ኣስመራ ብናይ ክብሪ ሰልፊ ድሕሪ ምቕባሉ፣ ክልቲኦም መራሕቲ ብቐጥታ ናብ ቤተ መንግስቲ ብምምራሕ እዮም ቀዳማይ ዘተኦም ኣካይዶም። ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ተረኺቦም ነይሮም። ፕረዚደንት ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ብዕድመ ፕረዚደንት ኢሳያስ ኣፈወርቂ ካብ 9 ክሳብ 12 ሓምለ 2022 ኣብ ኤርትራ ወግዓዊ ምብጻሕ ፈጺሙ ምንባሩ ዝዝከር እዩ። ስነ ስርዓት ቀብሪ ኣመሓዳሪ ዞባ ደቡብ ዝነበረ ገዲም ተጋዳላይ ኤፍሬም ገብረ ክርስቶስ ሎሚ ኣብ ሰዓታት ቅድሚ ቀትሪ ተፈጺሙ። ብመልክዕ ጸብጻብ ዝተዳለወ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ስነ ስርዓት ቀብሪ ኣመሓዳሪ ዞባ ደቡብ ዝነበረ ገዲም ተጋዳላይ ኤፍሬም ገብረ ክርስቶስ በኹረጽዮን ሎሚ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ካብ መንበሪ ቤት ስዉእ ክሳብ መካነ መቓብር ሓርበኛታት ኣብ ዝተኻየደ ብናይ ክብሪ ሰልፊ ዝተሰነየ ስነ ስርዓት፣ ላዕለዎት ሰብ ስልጣን መንግስትን ግንባርን፣ ከምኡውን መቓልስቱ፣ መሳርሕቱን ቤተሰብን ተሳቲፎም። ኣብ ፍጻመ ናይቲ ስነ ስርዓት ብስም ሚኒስትሪ ዞባዊ ምሕደራት ሚኒስተር ወልደንኪኤል ኣብርሃ፣ ብስም ምምሕዳር ዞባ ደቡብ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን፣ ጸሓፊት ህዝባዊ ግንባር ንዲሞክራስን ፍትሕን ዞባ ደቡብ ወይዘሮ ኣመተ ንጉሴ፣ ከምኡውን ብስም ስድራ ቤት ወዱ ዮናስ ኤፍረም፣ ኣኽሊል ዕምባባ ኣንቢራ። ካብ 1972 ክሳብ 1975 ኣብ ኢትዮጵያ ኣባል ውድብ ጥሒሻ ኮይኑ ክነጥፍ ድሕሪ ምጽናሕ፣ ኣብ ወርሒ መጋቢት 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኤፍረም፣ ቅድሚ ናጽነት ኣብ ተዋጋኢ ሰራዊትን ክፍሊ ህዝባዊ ምምሕዳርን ብዝተፈላለየ ጽፍሕታት ሓላፍነት፣ ድሕሪ ናጽነት ድማ ኣብ ሚኒስትሪ ዞባዊ ምምሕዳራት ተመዲቡ፣ ኣመሓዳሪ ንኡስ ኣውራጃ፣ ምኽትል ኣመሓዳሪ ኣውራጃ፣ ዋና ኣካያዲ ስራሕ ዞባን ኣመሓዳሪ ዞባን ብምዃን ንሃገሩን ህዝቡን ን47 ዓመታት ብተወፋይነት ዘገልገለ ሓርበኛ እዩ። ተጋዳላይ ኤፍረም ገብረክርስቶስ ከም ኣብ ቃልሲ ንናጽነት፣ ድሕሪ ናጽነት እውን ንዝተዋህቦ ዓቢ ሓላፍነት፣ ንናይ ስራሕ ብጾቱ ብምውሃድ፣ ፖለቲካዊ፣ ቁጠባዊ፣ ማሕበራውን ባህላውን መደባት ስራሕ ኣብ ምውጻእ፣ ኣብ ምውዳብ፣ ኣብ ምምራሕን ትግባሪኡ ኣብ ምክትታልን መሪሕ ተራ ነይርዎ። ብዘጋጠሞ ሃንደበታዊ ሕማም ብ8 ሕዳር ኣብ መበል 72 ዓመት ዕድሚኡ ዝተሰውአ ገዲም ተጋዳላይ ኤፍረም ገብረክርስቶስ በዓል ሓዳርን ኣቦ ኣርባዕተ ውሉዳትን እዩ። ናብ ካልእ ዜና ውሽጢ ሃገር ምስ እንሰግር፣ ኣባላት ኩባንያ መጓዓዝያ ሓራት ህዝባዊ ሰራዊትን ቤት ጽሕፈት ህግደፍ ዞባ ማእከልን ኣብ ጸዓዘጋ ጻዕዳ ክርስትያንን ጸሎትን ናይ 58 ንስድራ ስውኣት ጽጉማት ወገናትን ኣብ ምክልኻል ሃገር ዝርከቡን ዘራእቲ ዓጺዶም። በቲ ወፈራ 400 ኣባላት ኩባንያ መጓዓዝያ ሓራት ብ9ን 10ን ሕዳር ኣብ ጸዓዘጋን ጻዕዳ ክርስትያንን ገርሁ 30 ስድራ ቤታት ከም ዝዓጸዱ ዝሓበረ ግዝያዊ ኣካያዲ ስራሕ እቲ ኩባንያ ኣቶ ንጉሰ ገብረእግዚኣብሄር፣ እቲ ተበግሶ ካብ ጸያቕ ማዕጺድ ንምክልኻል ምዃኑ ገሊጹ። ተሳተፍቲ ብወገኖም ንጽጉማት ወገናት ምሕጋዝ ኣካል ክብርታት ህዝቢ ኤርትራ ምዃኑ ብምጥቃስ፣ ዝተዓጽደ ኣእካል ክሳብ ናብ ቆፎኡ ዝኣቱ ክቕጽልዎ ድሉዋት ምዃኖም ኣረጋጊጾም። ብተመሳሳሊ፣ 300 ኣባላት ህዝባዊ ሰራዊትን ቤት ጽሕፈት ህግደፍ ዞባ ማእከልን ብ7ን 9ን ሕዳር ኣብ ምምሕዳር ከባቢ ጸሎት 12 ሄክታር ናይ 28 ስድራ ቤታት ዓጺዶም። ሓገዝ ዝተገብረለን ስድራ ቤታት ብምምሕዳር ከባቢ ዝተለለያ ምዃነን ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ዮናስ ሃብተ፣ ምህርቲ ኣብ ቆፎኡ ክሳብ ዝኣቱ እቲ ደገፍ ቀጻሊ ምዃኑ ኣፍሊጡ። ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ዓሰብ ንውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2021-2022 ዝግምግም ርእሰ መምህራን፣ ኮሚተ ወለድን ናይ ስራሕ መሻርኽትን ዝተሳተፍዎ ርክብ ብ6 ሕዳር ኣብ ከተማ ዓሰብ ኣካይዱ። ኣወሃዲ ሃገራዊ መርመራ ሻምናይ ክፍሊ ኣብቲ ንኡስ ዞባ መምህር ዓወት ኣፈወርቂ ኣብ ዘቕረቦ ጸብጻብ፣ ኣብ ክልተ ናይ ማእከላይ ደረጃ ኣብያተ ትምህርቲ 337 ተምሃሮ ክፍተኑ እንከለዉ፣ 35 ሚእታዊት ጥራይ ከም ዝሓለፉ ብምግላጽ፣ እቲ ውጽኢት ምስቲ ዝግበር ዘሎ ወፍሪ ዝዳረግ ስለ ዘይኮነ፣ ንምምሕያሹ ተምሃሮ፣ ኣብያተ ትምህርትን ወለድን ውሁድ ሓያልን ጻዕሪ ክገብሩ ከም ዝግባእ ኣዘኻኺሩ። ሓላፊ ኣብያተ ትምህርቲ ንኡስ ዞባ ዓሰብ መምህር ካሕሰ ሞጎስ ብወገኑ፣ እቲ መሰረታዊ ነቲ ጠንቂ ምልላይን ንዕኡ ንምእላይን ምስራሕን ከም ዝኾነ ጠቒሱ፣ ብደረጃ ኣብያተ ትምህርትን ንኡስ ዞባን ተኻይዱ ዘሎ ዳህሳስን ገምጋማትን ነዚ ዝሕግዝ ከም ዝኾነ ኣፍሊጡ። ተሳተፍቲ ብግደኦም፣ ፍሉይ ሓገዝ ንዘድልዮም ተምሃሮ ኣለሊኻ ዝሕገዘሉ ባይታ ክፍጠር፣ ኣብ ምጅማር ትምህርቲ ዝረአ ምድንጓይ ድማ ኣብ ውጽኢት ተምሃሮ ኣሉታዊ ጽልዋ ስለ ዘለዎ፣ ትምህርቲ ኣብ እዋኑ ክጅመር ዝብልን ካልእን ለበዋታት ኣቕሪቦም። ኣብ ዞባ ጋሽ ባርካ ኣብ 16 ንኡስ ዞባታት ዝነጥፉ 30 ኣባላት መደብ ውህለላን ንኡስ ልቓሕን መውል ካብ 4 ክሳብ 6 ሕዳር ኣብ ስርሖም ዝሕግዞም ስልጠና ተዋሂቦም። እቲ ስልጠና ኣብ ኣተሓሕዛ ገንዘብ፣ ሜላታት ቅልጡፍን ጽፉፍን ኣወሃህባን ኣመላልሳን ልቓሕ፣ ከምኡ እውን ኣተዓቓቕባን ሰነዳት መረዳእታ ወከልቲ ልቓሕን ተሓዝቲ ገንዘብን ንምዕባይ ምዃኑ ኣብቲ ትካል ሓላፊ ክፍሊ ኦፕሬሽን ኣቶ ታደለ ተኽለ፣ ይቕሬታ፣ ኣቶ ታደለ ተኸስተ ገሊጹ። ኣካያዲ ስራሕ መውል ኣቶ ታፍላ ኣስመሮም ድማ፣ እቲ ስልጠና ኣብ ንጥፈታት መውል ዞባ ጋሽ ባርካ ከጋጥሙ ዝጸንሑ ጸገማት ኣብ ምቅላል ልዑል ኣስተዋጽኦ ከም ዘለዎ ጠቒሱ፣ ገንዘብ ናብ ተጠቀምቲ ቅድሚ ምዝርግሑ፣ ኣብ ኣገባብ ኣተዓዳድላ ልቓሕን ትግባረ መምርሒታት መውልን ዕቱብ ጥንቃቐ ክግበር ኣተሓሳሲቡ። ሰልጠንቲ ብወገኖም፣ ዝቐሰምዎ ስልጠና ንዝጸንሖም ተመክሮ ዝድርዕን ኣብ ዕለታዊ ንጥፈታቶም ዝሕግዝን ምዃኑ ብምሕባር፣ ተመሳሳሊ ስልጠና ክድፋኣሉ ተላብዮም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኬንያን ደቡብ ኣፍሪቃን ኣብ ወርሒ ጥሪ 2023 ተግባራዊ ዝኸውን ካብ ቪዛ ናጻ ዝኾነ ምንቅስቓስ ዜጋታተን ካብን ናብን ክጅምራ ከም እተሰማምዓ ተገሊጹ። እተን ሃገራት ነዚ ሓድሽ ስምምዕ ዝኸተማ ፕረዚደንት ደቡብ ኣፍሪቃ ሰሪል ራማፎሳ ብ9ን 10ን ሕዳር ኣብ ኬንያ ወግዓዊ ምብጻሕ ብምግባር ምስ ፕረዚደንት ዊልያም ሩቶ ኣብ ዘካየዶ ርክብ እዩ። ክልቲኦም መራሕቲ እቲ ስምምዕ ኣብ ምዕዛዝ ኩሉ መዳያዊ ዝምድና ክልቲኤን ሃገራት ልዑል እጃም ከም ዝህልዎ ጽኑዕ እምነቶም ገሊጾም። ኣቐዲሙ ደቡብ ኣፍሪቃውያን ናብ ኬንያ ንኽኣትዉ ናጻ ቪዛ ይረኽቡ እኳ እንተነበሩ፣ ኬንያውያን ግና ናብ ደቡብ ኣፍሪቃ ንኽኣትዉ እኹል ገንዘብ ከም ዘለዎምን መርትዖ ከቕርቡን ናይ ምምላስ በረራ ትኬት ከርእዩን ይግደዱ ከም ዝነበሩ እዩ ዝሕብር። ክልቲኦም መራሕቲ ብተወሳኺ ንክልተኣዊ ንግዳዊ ምልውዋጥ ዓንቀጽቲ ዝኾኑ ሕጋጋትን ፖሊሲታትን ብምእላይ ኣብቲ ጽላት ዘሎ ዝምድናታት ንምድንፋዕ ክስራሕ ከም እተሰማምዑ ማዕከናት ዜና ክልቲኤን ሃገራት ኣቃሊሐን። ልዕሊ 300,000 ሰራሕተኛታት ኣገልግሎት ጥዕና ብሪጣንያ ወሰኽ ደሞዝን ምቹእ ናይ ስራሕ ሃዋህውን ብምጥላብ ስራሕ ናይ ምቁራጽ ኣድማ ከካይዱ ወሲኖም። ነርሳትን ካልኦት ክኢላታት ጥዕናን ብሪጣንያ ዘቕረብዎ ጠለብ ክሳብ ምዝዛም ናይዚ ዓመት እዚ ምላሽ ምስ ዘይረክብ ነቲ ስራሕ ናይ ምቁራጽ ኣድማ ከም ዘካይዱ እዮም ኣጠንቂቖም። ብመሰረት ጸብጻባት ነርሳት ጥዕናዊ ኣገልግሎት ብሪጣንያ ኣብ ዝሓለፈ 10 ዓመታት ወርሓዊ ደሞዞም ዓቕሞም ብ20 ሚእታዊት ከም ዘንቆልቆለ ብምጥቃስ ናይ 5 ሚእታዊት ወሰኽ ክግበር እዮም ዝጠልቡ ዘለዉ። እቲ ኣድማ ምስ ዝካየድ ለበዳ ኮቪድ-19 ንምቁጽጻር ብዝተወስደ ስጉምትታትን ሃገራት ምዕራብ ብጉዳይ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ ብዘጽንዖ እገዳታትን ብኣሉታ ተጸልዩ ዝርከብ ጥዕናዊ ኣገልግሎት ብሪጣንያ ንጥፈታቱ ንምስንኻል ኣብ ልዕሊ ጥዕና ዜጋታት ዘውርዶ ሃስያ ክዛይድ ከም ዝኽእል እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ኣብ ብሪጣንያ ተኸሲቱ ንዘሎ ቁጠባዊ ቅልውላው ንምፍታሕ ስጉምቲ ክውሰድ ዝጽውዕ ተደጋጋሚ ሰላማዊ ሰልፍታት ሰራሕተኛታት ክካየድ ከም ዝጸንሐ እዩ ዝሕበር። ኣብዚ እዋን እዚ ኣብ ብሪጣንያ ቁጠባዊ ዝቕባበ ልዕሊ 10 ሚእታዊት በጺሑ ከም ዘሎ፣ እዚ ድማ ኣብ ዝሓለፈ 40 ዓመታት ካብ ዝተመዝገበ እቲ ዝለዓለ ምዃኑ እዩ ዝጥቀስ። ኣብ ዝሓለፈ ዓመት ጥራይ ልዕሊ 25,000 ነርሳት ብወለንትኦም ስርሖም ከም ዝገደፉ ስታስቲካዊ ጸብጻብ ሃገራዊ ኣገልግሎት ጥዕና ብሪጣንያ የነጽር። ኣባል ሃገራት ኤውሮጳዊ ሕብረት ካብ ግዜ ናብ ግዜ እናወሰኸ ንዝመጽእ ዘሎ ናህሪ ዋጋታት መግብን ካልእ ሃለኽቲ ነገራትን መዕገቲ ንምግባር ኣብ ዋጋ መሰረታዊ ዓይነታት መግቢ ደረት ናይ ምግባር ስጉምቲ ክወስዳ ጀሚረን። በዚ መሰረት መንግስቲ ሃንጋሪ ኣብ ዋጋታት እንቃቕሖን ድንሽን ደረት ከም ዝገበረ ንላዕለዎት ሰብ መዚ እታ ሃገር ብምጥቃስ ማዕከናት ዜና ሮይተርስ ኣፍሊጡ። መንግስቲ ሃንጋሪ ነዚ ስጉምቲ እዚ ዝወስድ ዘሎ ኣብ ዝሓለፈ ወርሒ ጥቅምቲ ናህሪ ዋጋ ናይዞም መሰረታውያን ዓይነታት መግቢ ብ40 ሚእታዊት፣ ቁጠባዊ ዝቕባበ ድማ ብልዕሊ 21 ሚእታዊት ከም ዝወሰኸ ድሕሪ ምግላጽ እዩ። ኣብ ዝሓለፈ ወርሒ ለካቲት እውን መንግስቲ ሃንጋሪ ኣብ ልዕሊ ጸባን ሓርጭን ዝርከብዎም ሽዱሽተ ዓይነታት መግቢ ናይ ዋጋ ደረት ከም ዝገበረ እዩ ዝሕበር። ሓያሎ ሃገራት ኤውሮጳ ገጢምወን ዘሎ ናህሪ ዋጋታት ንምቁጽጻር ነቲ መንግስቲ ኣብ ናጻ ዕዳጋ ምትእትታው ክገብር የብሉን ክብላ ዝንየታሉ መትከለን ክቕልስኦ ይረኣያ ከም ዘለዋ ኣረዲኦም። ኣብ ዞባ ዩሮ ዋጋ መግቢ ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ልዕሊ 13 ሚእታዊት ክብ ከም ዝበለ ወግዓዊ ስታስቲካዊ ጸብጻብ የረድኡ። ኢራን ሓሙሽተ ዕጽፊ ልዕሊ ፍጥነት ድምጺ ዝውንጨፍ ባለስቲካዊ ሚሳይል ከም ዘማዕበለት ትማሊ 10 ሕዳር ኣፍሊጣ። ላዕለዋይ ወተሃደራዊ ኣዛዚ ሓለዋ ሰውራ ኢራን ኣብ ዝሃቦ መግለጺ፣ እቲ ዘመናዊ ኣጽዋር ምክልኻል ጸረ ሚሳይል ጸላኢ ንምዕናው ከም ዘማዕበለ እዩ ሓቢሩ። እቲ ላዕለዋይ ወተሃደራዊ ኣዛዚ ኢራን ኣብ መግለጺኡ፣ ነቲ ሃገሩ ብውሽጣዊ ዓቕማ ዘማዕበለቶ ኣጽዋር ዝዓግት ቴክኖሎጂ ዛጊት ከም ዘየማዕበለ እኳ እንተሓበረ፣ ብዛዕባ ዝጓዓዞ ርሕቀት ይኹን ዝኸዶ ብራኸ ኣመልኪቱ ዝሃቦ ሓበሬታ ግን የለን። ኢራን ዛጊት ዝኾነ ፈተነ ናይ ዘመናዊ ኣጽዋር ከም ዘካየደት እዩ ዝግለጽ። ዛጊት ልዕሊ ፍጥነት ድምጺ ዝጓዓዝ ሚሳይላት ብምምዕባል ንፈተነ ዘቕረባ፣ ኣብ ምምዕባል ንጥፈታተን ዝዋስኣ ዘለዋን ሃገራት ሩስያ፣ ቻይና፣ ኣሜሪካ፣ ሰሜን ኮርያ፣ ህንዲ፣ ጀርመን፣ ፈረንሳን ኣውስትራልያን ምዃነን ይሕበር። ኢራን ኣብ ዝሓለፈ ሰሙን ሳተላይት ናብ ህዋ ንምውንጫፍ ዘኽእል ሮኬት ከም ዝፈተነት ይፍለጥ። ሩስያን ኢራንን ኩሉ መዳያዊ ዝምድነን ንምድንፋዕ ከም እተሰማምዓ ተቓሊሑ። እዚ ዝተሓበረ ብጸሓፊ ቤት ምኽሪ ሃገራዊ ጸጥታ ሩስያ ኒላይ ፔትሩሼቭ ዝተመርሐ ላዕለዋይ ልኡኽ ትማሊ 9 ሕዳር ኣብ ከተማ ጣህራን ምስ ፕረዚደንት ኢብራሂም ራኢስን ካልኦት ላዕለዎት ሰብ መዚ ጸጥታን ኣብ ዝገበሮ ርክብ እዩ። ፕረዚደንት ራኢሲ ኣብ ዝሃቦ መግለጺ፣ ሃገሩን ሩስያን ንዝምድነአን ናብ ስትራተጂካዊ ደረጃ የማዕብልኦ ከም ዘለዋ ብምጥቃስ፣ እዚ ወሳኒ መልሰ ግብሪ ነቲ ናይ እገዳን ዕንወትን ፖሊሲ ኣሜሪካ ምዃኑ ሓቢሩ። ፕረዚደንት ራኢሲ ወሲኹ፣ ምዕባለታትን ስፍሓትን ጸላውን ናይ ኲናት ዩክሬን ኣህጉራዊ ስክፍታ ዝፈጥር ምዃኑ እዩ ገሊጹ። እቲ ላዕለዋይ ልኡኽ ሩስያ ምስ ሰብ መዚ ኢራን ኣብ ዝገበሮ ርክብ፣ ኣብ ጽላት ጸዓት፣ መጓዓዝያ፣ ሕርሻ፣ ንግዲ፣ ባንካዊ ስርሓትን ዕቃበ ኣከባብን ዘሎ ዝምድና ክልቲአን ሃገራት ንምዕዛዝ ዝተበጽሐ ስምምዕ ኣብ ዝሓጸረ ክትግበር ኣብ ዝኽእል ነጥብታት ኣተኲሮም ከም እተዘራረቡ ተሓቢሩ። ብኣሜሪካ ዝተመርሓ ሃገራት ምዕራብ ኣብ ልዕሊ ሩስያን ኢራንን ተረርቲ እገዳታት ኣጽዲቐን ከም ዘለዋ ይፍለጥ። ክልቲአን ሃገራት እቲ እገዳ ዘውረደለን ቁጠባዊ ጸቕጢ ንምፍዃስ ዝምድነአን ዘካይድኦ ምልውዋጥ ንምዕባይን ብዕቱብ ክሰርሓ ምጽንሐን እዩ ዝሕበር። ሰሜን ኮርያ ትማሊ 9 ሕዳር ተወሳኺ ናይ ሓጺር ርሕቀት ባለስቲካዊ ሚሳይል ከም ዝፈተነት ደቡብ ኮርያ ከሲሳ። እዚ ሓድሽ ፈተነ ናብ ባሕሪ ጃፓን ከም እተኻየደ ዝገለጸ ሚኒስትሪ ምክልኻል ደቡብ ኮርያ፣ ኣብ ኣስታት 30 ኪሎ ሜተር ብራኸ ካብ ጽፍሒ ባሕሪ ንኣስታት 290 ኪሎ ሜተር ድሕሪ ምጉዓዝ ኣብ ባሕሪ ከም እተፈንጀረ ሓቢሩ። መንግስቲ ጃፓን ኣብ ዘውጽኦ መግለጺ፣ እቲ ፈተነ ከም እተኻየደ ብምጥቃስ፣ ካብ ወሰናስን ማያዊ ግዝኣት ሃገሩ ርሒቑ ከም ዝዓለበ ኣነጺሩ። ይኹን እምበር፣ ብዛዕባ እዚ ተኻይዱ ዝበሃል ዘሎ ፈተነ ብወገን ሰሜን ኮርያ ዝተዋህበ ወግዓዊ መግለጺ ዛጊት የለን። ሰሜን ኮርያ ኣብዚ ዓመት እዚ ኣቐዲሙ ካብ ዝነበረ ዓመታት ዝበዝሐ ምዃኑ ዝተገልጸ ፈተነታት ኣዕነውቲ ኣጽዋር ከም ዘካየደት እዮም ጸብጻባት ዝሕብሩ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ፕረዚደንት ኢሳያስን ፕረዚደንት ሓሰን ሼክ ማሕሙድን ኣብ ክልተኣዊ ዝምድናን ዞባዊ ምዕባለታትን ዘተ ኣካይዶም። ስነ ስርዓት ቀብሪ ገዲም ተጋዳላይ ኤፍሬም ገብረ ክርስቶስ ሎሚ ተፈጺሙ። ኣብ ዞባ ማእከል ኣባላት ዝተፈላለያ ኣሃዱታት ወፈራታት ዓጺድ ኣካይዶም። ኬንያን ደቡብ ኣፍሪቃን ካብ ቪዛ ናጻ ዝኾነ ምንቅስቓስ ዜጋታተን ካብን ናብን ክጅምራ ተሰማሚዐን። ሰራሕተኛታት ኣገልግሎት ጥዕና ብሪጣንያ ወሰኽ ደሞዝ ብምጥላብ ስራሕ ናይ ምቁራጽ ኣድማ ከካይዱ ወሲኖም። ኢራን ሓሙሽተ ዕጽፊ ልዕሊ ፍጥነት ድምጺ ክውንጨፍ ዝኽእል ባለስቲካዊ ሚሳይል ከም ዘማዕበለት ኣፍሊጣ። ናይ ሰዓት እዚ ሓፈሻዊ ዜና መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።